ሰላም ሎሚ ካብ ሔዋን ክሳብ ድንግል ማርያም ኣዴታት መጽሓፍ ቅዱስ ብዛንተአንን ከምኡውን ጽልወአን ንዓለም ቀይረን እየን። ኣብዚ መጽናዕቲ እዚ ነቲ ዘገርም ጉዕዘአንን ዘበርከቶ ኣበርክቶን ክንምርምር ኢና። በዳሂ ድኾነ ህይወተን ማለት መኻንነት፣ ስቓይ፣ ተስፋ፣ ዓወት ህይወት ኣዴታት መጽሓፍ ቅዱስ ብብዙሕ ፈተናታት ዝመልአ እኳ እንተነበረ ብኸመይ ብእምነት ንኹሉ ከም ዝሰገርኦ እምነተንን ትብዓተንን ፍቕረንን መስዋዕተንን ኣዴታት መጽሓፍ ቅዱስ ንሎሚ እንታይ የምህራና? ናብቲ ዓሚቝ ትምህርቲ ናይ ህይወት ኣነ መን እየ ንጀምር። ናይ መጀመርያ ሰበይቲ ካብ ሰብኣይ ዝተረኸብኩ እየ። ኣደ ቃየል ኣቤል ሴት ንመጀመርያ ብተመን ዝተታለልኩ ኣነ መን እየ? መልሲ ቁጽሪ 1 ሔዋን ቀዳመይቲ ብኣምላኽ ዝተሰርሐት በዓልቲ ቤት ኣዳም ደጋፊቱ ክትከውን ዝተዋህበት ካብታ ኣይትብላዕ ዝተባህለት ብተመን ስሒታ ዝበልዐት ኃጢአት ናብ ሙሉእ ዓለም ብመንገዳ ዝኣተወ ኣደ ኩሎም ሕያዋን ኣደ ቃየል ኣቤል ሴት ገነት ብሰንካ ተዓጽያ ኦሪት ዘፍጥረት ምዕራፍ 3-4 ሕቶ ቁጽሪ 2 ኣብ 9 ዓመት ዝወለደት ኣደ ይስሐቅ ዝኾነት ቃል ኣምላኽ ሰሚዓ ዝሰሓቐት ኣደ መልሲ ቁጽሪ 2 ሳራ ሰበይቲ ኣብርሃም ሳራ ብልባ ከምዚ ኢላ ሰሓቐት ድሕሪ እርጋንዶ ፍትወት ክለዓለኒ ጐይታይ ድማ ኣሪጉ እዩ ብምባል ኣብ 9 ዕድሚያ ውላድ ዝረኸበት ንእግዚኣብሔር ዝሰኣኖ ከምዘየለ ምስክር ቅድስትን እዝዝትን ፈቃር ንሰብኣያ ጐይታይ እናበለት ትእዘዝ ዝነበረት ቅድስቲ ኣደ ሳራ ኦሪት ዘፍጥረት ምዕራፍ 18 ካብ 10 ክሳብ 15 ምዕራፍ 21 ካብ 1 ክሳብ 7 ሕቶ ቁጽሪ 3 ያዕቆብ ነብኡ ከታልል ዝሓገዘት ዝያዳ እቲ ሓደ ወዳ ሓለፋ ዝገበረት ኣደ ኤሳውን ያዕቆብን ዝኾነት ኣደ መን ትበሃል? መልሲ ቁጽሪ 3 ርብቃ ሰበይቲ ይስሐቅ ኣደ ማንታ የሕዋት ኤሳውን ያዕቆብን ኣድልዎ ኣብ መንጎ ክልተ ደቃ ንሰብኣያ ይስሐቅ ንምትላል ዝተጠቀመትሉ ተንኰል እዚ ድማ ኣብ ስድራኣ ንነዊሕ እዋን ዝጸንሐ ጓሂን ምክፍፋልን ኣስዓበ ኦሪት ዘፍጥረት ምዕራፍ 25 እስጋብ 27 ሕቶ ቁጽሪ 4 ሰበይቲ ያዕቆብ እየ ኣደ ዮሴፍን ቢንያምን ምስ ሓፍተይ ንሓደ ሰብኣይ ንያዕቆብ ተመሪዕና ኣነ መን እየ? መልሲ ቁጽሪ 4 ራሄል ያዕቆብ ብጣዕሚ ዝፈትዋ ዝነበረ ንዓ ንኸመርዖ 14 ዓመት ተገዝአ ንዮሴፍን ቢንያምን
ራሄል ንቢንያም ክትወልድ ከላ ጻዕሪ በርትዓ ራሄል ከዓ ሞተት። ኣብ መንገዲ ኤፍራታ ድማ ተቐብረት። ንሳ ቤተልሔም እያ። ያዕቆብ ድማ ኣብ መቓብራ ሓወልቲ ተኸለ። ንሱ እቲ ክሳዕ ሎሚ ሓወልቲ መቓብር ራሄል እዩ። ኦሪት ዘፍጥረት ምዕራፍ 29 ካብ 18 ክሳብ 30 ኦሪት ዘፍጥረት ምዕራፍ 35 ፍቕዲ 19 ሕቶ ቁፅሪ 5 ጓላባ እየ ንያዕቆብ ብምትላል ዝተዋሃብኩ ኣደ ይሁዳ ኣነ መን እየ? መልሲ ቁፅሪ 5 ልያ ዓባይ ጓሉ ንላባ እያ። ብምትላል ብዘይ ፍታው ያዕቆብ እያ ተዋሂባ። ያዕቆብ ግን መጀመርያ ንራሄል ነታ ንእሽቶ እዩ ዝፈትዋ ዝነበረ። ዋላ እኳ ያዕቆብ ንልያ እንተዘይ ኣፈተዋ እግዚአብሔር ባረኻ ብዙሓት ውሉድ ወለደትሉ። ብፍላይ ይሁዳ ወለዶ ናይ ጎይታናን መድሓኒናን ኢየሱስ ክርስቶስ ብመንገዱ እዩ ዝቕፅል። ኦሪት ዘፍጥረት ምዕራፍ 29 ካብ 23 ክሳብ 35 ንወዳ 3 ወርሒ ዝሓበት ኣብ ሰኪዔት ኣቐሚጣ ኣብ ገምገም ባሕሪ ዘፋነወቶ ኣደ ሙሴ ዝኾነት ኣደ መን ትበሃል? መልሲ ቁጥሪ 6 ዮኳቤድ ንሙሴ ደጋፊትን ኣታባባዒትን ኣደ ንህይወታ ኣብ ሓደጋ የእትያ ንሙሴ ካብ መቕተልቲ ናይ ፈርዖን ዕብራውያን ወዲ ዝተወለደ ኣብ ዝቕተልሉ ዝነበረ ግዜ ኣብ ሳጹን ሻምብቆ ኣቐሚጣ ኣብ ገምገም ባሕሪ ኣብ ኣምላኽ ኣሚና እምነታ ንሙሴ መምርሒ ኮይኑ ኣብ ልዕሊ ፈርዖንን ንእስራኤል መሪሑ ኣውፅኦም። ዮካቤድ ኣደ ኣሮንን ሙሴን እያ። ቀንዲ ምኽንያት ናይ እስራኤል ታሪኽ ካብ ግብፂ ንኽወፁ ዓብይ ነቢ ኮይኑ መሪሑ ንህዝቡ ዘድሓኖም ዘተባብዐትን ዝማዓደትን ዝመሃረትን ቅድስቲ ኣደ ዮኳቤድ። ኦሪት ዘፀአት ምዕራፍ 2 ካብ 1 ክሳብ 10 ሕቶ ቁፅሪ 7 ኣብ ቤት መቕደስ ውላድ ክትረክብ ብልባ ዝጸለየት ንወዳ ኣገልጋሊ ክኸውን ንእግዚአብሔር ዝወፈየቶ ኣደ ሳሙኤል ነቢ እዛ ኣደ መን ትበሃል? መልሲ ቁጥሪ 7 ሃና እታ ብእምነት ጽንዕቲ ንነዊሕ እዋን ብዘይ ውላድ ብልባ እናተዛረበት ከናፍራ ጥራይ ብዘይ ድምፂ ዝጸለየት እግዚአብሔር ውላድ ዝሃባ ንውላዳ ንእግዚአብሔር ዝወፈየቶ ቅድስቲ ኣደ ሃና ኣደ ሳሙኤል። ቀዳማይ ሳሙኤል ምዕራፍ 1 ካብ 9 ክሳብ 28 ብመጀመርታ ግን ናብዚ መንፈሳዊ ቻነል ፍኖተ ህይወት ሓደስቲ ኣባላት ዝኾንኩም ቤተሰብ ናይ ቻነል ክትኮኑ ቃል እግዚአብሔር ናብ ኩሉ ክሰፍሕ በጸጋ እግዚአብሔር ኣምላኽ ክንዓቢ ሼር ላይክ ሳብስክራይብ። ሕቶ ቁጥሪ 8 ንንጉስ ሰሎሞን ኣድዩ እየ ብዘይ ግቡእ ሰበይቲ ንጉስ ዳዊት ዝኾንኩ ቀዳማይ ውላደይ ብመቕጻዕቲ እግዚአብሔር ሞተ ኣነ መን እየ? መልሲ ቁጥሪ 8 ባትሴባ ባትሴባ ሰበይቲ ኦርዮ ወታደር ዝነበረ ድሕሪ ንጉስ ዳዊት ብዝሙት ምዕማፁ
ሰበይቲ ዳዊት ኮነት። ቀዳማይ ውላድ ብምኽንያት ኃጢአት ሞተ። ድሕሪኡ ንሰሎሙን ጥበበኛ ንጉስ ካብ ኩሎም እስራኤል ዝለበመ ወለደት። ኣብ ምዕባይ ወዳ ኣዝያ ጥንቅቕቲ ዝነበረት ሓንቲ ካብ ወለዶ ናይ ጎይታናን መድሓኒናን ኢየሱስ ክርስቶስ ዝተቖፅራ 5 ቅዱሳት አንስቲ ባሴባ እያ። ካልኣይ ሳሙኤል ምዕራፍ 11 ክሳብ ምዕራፍ 12 ሕቶ ቁጥሪ 9 ሞዓባዊት ሰበይቲ እየ ንውኤዝ ዝተመርዓኹ። ዓባይ ዓባዩ ንንጉስ ዳዊት ኣነ መን እየ? መልሲ ቁጥሪ 9 ሩት ሞዓባዊት ሰበይቲ ምስ ሓማታ ንኣሚ ሃገራን ዓዳን ገዲፋ ኣብ ቤተልሔም እትነብር ዝወሰነት ኣብ ምቕራም እንዳቲ ንብኤዝ ረኺባ ዝተመርዓወቶ ብመንገዳ ድማ እግዚአብሔር ንጉስ ዳዊት ብዓቢዩ ንጎይታናን መድሓኒናን ኢየሱስ ክርስቶስ ታሪኽ ንኽውለድ ምስተን 5 ቅዱሳት አንስቲ እትቑፀር ሩት እያ። ካብ ኣሕዛብ ወገን ዝመፀት ታሪኽ ናይ ሩት ኣብነት ናይ እምነት ናይ ፍረ ተስፋ ፍቕሪ ኣምላኽ ንኹሉ ንእስራኤል ጥራይ ከም ዘይኮነ ንህዝብን ኣሕዛብን ሓደ ዝገበረ እግዚአብሔር ኣምላኽ ሌላን ጉሌላን ከም ዘይብሉ ነዛ ቅድስቲ ሰበይቲ ናብዚ ወለዶ መረፃ። ታሪኽ ሩት ምዕራፍ 1 ክሳብ ምዕራፍ 4 ደሎ። ሕቶ ቁጥሪ 10 ሰበይቲ ካህን ዘካርያስ እየ ኣብ እርግናይ ዝጠነስኩ። ኣደ ዮሃንስ መጥምቀ መለኮት ካብ አንስቲ ካብ ተወልደ ዝዓበየ ውላድ ዝወለድኩ ኣነ መን እየ? መልሲ ቁጥሪ 10 ኣደ ዮሃንስ መጥምቅ ኤልሳቤጥ ሰይቲ ካህን ዘካርያስ። ኤልሳቤጥን ካህን ዘካርያስን ብዘይ ውላድ ኣሪጎም ነበሩ። ቅዱስ ገብርኤል መልአኽ ንካህን ዘካርያስ ብስራት ናይ ዮሃንስ መጥምቕ ኣበሰሮ። ኣይተቐበሎን። ኣፉ ክሳዕ ዝውለድ ተለጉመ፣ ዓባስ ኮነ። ድንግል ማርያም ንኤልሳቤጥ ኣብ ዝበፅሐታ ግዜ ህፃን ዮሃንስ መጥምቕ ኣብ ከርሲ ኣድዩ ከሎ ተሰራሰረ። ኤልሳቤጥ ከዓ ኣደ ጎይታይ ናባይ ክትመፂ እዚ ካበይ ኮነለይ እናበለት ኣመስገነት። ስለዚ ኣደ ዮሃንስ መጥምቕ ቅድስት ኤልሳቤጥ ሰይቲ ካህን ዘካርያስ እያ። ሉቃስ ወንጌል ምዕራፍ 1 ካብ 5 ክሳብ 25። ሕቶ መበል 11 ኣደን ድንግልን ዝኾነት እግዚአብሔር ኣምላኽ መሕደሪኡ ክትከውን ዝመረፃ ገና ካብ ከርሲ ኣድያ ኮላ መንፈስ ቅዱስ ዝሓለዋ ንኣምላኽ ዝወለደት ኣደ ኢየሱስ እመብርሃን እናተባህለት እትፅዋዕ ቅድስቲ ኣደ መን እያ? ኣደን ድንግልን ንኣምላኽ ዝወለደት እመብርሃን ወላዲት ኣምላኽ ድንግል ማርያም ቅድስተ ቅዱሳን ንጽሕተ ንጹሃን ተስፋ ናይ ኣዳም ዝኾነት ድንግል ማርያም ጓል ሃናን ኢያቄምን ናይ ትንቢት ናይ ነቢያት መፈጸምታ ናይ ትንቢት ጀማሪት ናይ ድሕነት ንጽህቲ ቅድስቲ ክብርቲ ልዕልቲ ዝኾነት ኣደ
ኩሉ ህዝቢ ድንግል ማርያም ካብ ሃናን ኢያቄምን ዝተወልደት ናይ መብፅዓ ውላድ ዝኾነት ብዘይ ዘሪ ሰብኣይ ዝወለደት ብግብሪ መንፈስ ቅዱስ ኣደን ድንግልን ኣደን ዘጣመረት ወላዲተ ኣምላኽ እመብርሃን ተስፋ ናይ ኣቦታት ትንቢት ናይ ነቢያት ጀማሪት እምነት መሰረት ናይ ድሕነት መራሒት መንግስተ ሰማያት ዝኾነት ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ድንግል ማርያም ብስጋን ብነፍስን ንጽህትን ቅድስትን ዝኾነት ኣደ ብቅድስና ንሰብን መላእኽትን በሊፃ ዝተረኽበት ኣደ ፈጣሪ ንፈጣሪኣ ዝወለደት መልዕልተ ፍጡራን መትሕተ ፈጣሪ ዝኾነት ቅድስትን ድንግል ማርያም ኣደ ብዙሃን መመኪሒት ናይ ኩሎም ክርስቲያን ጀማሪት እምነት መሰረት ድሕነት መራሒት መንግስተ ሰማያት እመብርሃን ቅድስተ ቅዱሳን ንጽህተ ንጹሃን ምኽንያት ናይ ድሕነት ዝኾነት ቅድስት ኣደ ንጎይታናን መድሓኒናን ኢየሱስ ክርስቶስ ዝወለደትና ዕፀ ሕይወት ዕፀ መድሃኒት ብዛዕባ ነገረ ማርያም ዝብል ሜሮሎጂ ኣዝዩ ሰፊሕን ብዙሕ ትንተናን ዘለዎ እዩ። ኣብ ካልእ ቪድዮ ነዚ ሓረግ ትውልዲ ልደተ ማርያም ንጽንዓን ድንግልናን ዘለኣለማዊት ድንግል ምዃና ትርጉም ስም ናይ ማርያም ንዮሴፍ ዝተሓፀየትሉ ምኽንያትን ካልእን ኣብ ዝቕፅል ቪድዮ ከዳልወልኩም እየ። እግዚአብሔር አምላክ ስለ ዝማረናን ዝገሰጸናን ክብርን ምስጋናን ይኹኖ። ሰላም እግዚአብሔር ምስ ኩላትና ይኹን። አሜን።